ሰላም ኣምላኽ ንዓኻትኩም ክቡራት ተኸታተልቲ ኣገልግሎትና፣ ኣገልግሎት ውህበት። ሎም መዓልቲ ድማ ዝሓለፈ ዝጀመርናዮ ልብስኻ ቀይር ዝብል ስብከት ካልኣይ ክፋሉ ሒዝናልኩም ቀሪብና ኣለና። ሰናይ ምክትታል። እታ ካልኣይቲ ዝረኣናያ ሩት እያ። ሩት፣ ኣብ ሩት እንታይ ኢሉ ኣሎ? ምዕራፍ 3፣ ተሓጺባ፣ ተለኽያ፣ ክዳና ተኸዲና። ተኸዲና ክብል እንከሎ ኣብቲ እንግሊዝኛ እንታይ ኢለኩም ኣለኹ? ዝበለጸ፣ the best ኢሉ። እቲ ዝበለጸ ለቢሳ እያ ከይዳ። ናብ መን? ናብ ቦኣዝ። ናብ ቦኣዝ። ዛንታ ሩት እንተ ደኣ ተመሊስና፣ ሩት ሞኣባዊት እያ፣ ሓቀይ? ሞኣባዊት ክትከውን ከላ፣ ናኦሚ ትበሃል ሓማት ኣላታ። ሩት ለቢሳቶ ዘላ ልብሲ፣ ሩት ለቢሳቶ ዘላ ልብሲ፣ ልብሲ መበለት እያ ለቢሳ ዘላ። ልብሲ ሓዘን እያ ለቢሳ ዘላ። ልብሲ ውርደት እያ ለቢሳ ዘላ። ሩት ናብ ህዝበይ ክምለስ እየ ክትብል ከላ ናኦሚ፣ ኣነ ኸኣ ካብ እግርኺ ኣይተርፍን፣ ናብ ዝኸድክዮ ይኸይድ፣ ህዝብኺ ህዝበይ ኢላ ክትከይድ እንከላ፣ ኣብቲ ህዝቢ ክትረአ እንከላ ትፈልጦ የብላ። ምንም ትፈልጦ የብላ። እቶም ኩሎም ኣዝማዳ ኣይቀርብዋን እዮም። መበለት እያ ነይራ። መበለት ጥራይ ዘይኮነት ከኣ ንብሕታ፣ በይና፣ በቃ ካልእ ዘይብላ፣ ትፈልጦ ዘይብላ፣ ርስቲ ዘይብላ፣ ኣብ ህዝባ ክትመጽእ ከላሲ ተስፋ ዘይብላ እያ ነይራ። ልብሳሲ ብማዕዶ ይልለ ማለት። ኣብ ኢትዮጵያ ኮነ ኣብ ኤርትራሲ ሓዘንተኛ ምዃኑ ሰብ እንታይ ክትፈልጦ? ጸሊም ለብሳቶ ልብሲ። እቲ ልብሲሲ እንታይ ይህቦ ኣሎ ማለት እዩ? መንነት ይህቦ ኣሎ ማለት እዩ። ኣብዚ ኸኣ ብሕታ ስለ ዝነበረሲ ልብሳ ኩሉ እቲ ህዝቢ የለልዮ ኣሎ። ናይ ሓዘን ልብሲ፣ ናይ ሓዘን ልብሲ። እግዚኣብሔር እቲ ናይ ሓዘን ልብሲ፣ እቲ ናይ ውርደት ልብሲ ክቕይሮ ደልዩ። ኣብ ማእኸልና ድማ እግዚኣብሔር ከምኡ ክቕይሮ ደልዩ። ዝተዋረደቶ ይኣክል ክብላ ደልዩ እግዚኣብሔር። ዝሓዘነቶ ይኣክል። ልብሳ ክትቅይር ግባእ እዩ። ከምኡ ኢላ ክትነብር ኣይግባኣን እዩ ዝብል ዘሎ። ናኦሚ ማለት እንታይ ማለት እዩ? ምቅርቲ ማለት እዩ፣ ሓቀይ? ምቅርቲ። ናኦሚ ሽማ ምቅርቲ። ዳሕራይ ግን እንታይ ኢላ? ማራ፣ በቃ ማራ ይበሉ። መራር፣ በቃ ተመሪረ። እግዚኣብሔር ኣይበጽሐንን፣ በቃ ሽግር ጥራይ ኮይኑ። ክንደይ ሰብ ኮነ ህሉ ኣብዚ ከምኡ ዝብል ልብሱ ገይርዎ ዘሎ ሰብ ክንደይ ኮነ ህሉ ማእኸልና? ኣነ በቃ ኣይኮነለይን እዩ፣ ኣነ ከምዚ እየ፣ እግዚኣብሔር ኣይበጽሐንን እዩ፣ በቃ ተረሲዐ እየ። ልብስና እኮ እዩ እሱ። ልብሲ እዩ እሱ። ናይ ህይወትና ልብሲ። ምቅርቲ ዝነበረሲ ናብ መራር ተቐይራ። እዚኣ መን እያ? ናኦሚ። ምስኣ ዘላ ኸኣ መን እያ? ሩት። ሕሰቡ እስከ፣ ክልቲኤን ዝቐርበን ሰብ የብለን። ኣብቲ ሕብረተሰብ ማንም ሰብ ኣብ ጥቐአን ዝመጽእ የለን። ከዛርበን ዝደሊ ሰብ የለን። እንታይ ይዛረባ ኢልኩም ትሓስቡ ክልቲኤን? ኩሉ ግዜ ሓዘነን። ሳብጀክትኻ ከምኡ እዩ። ሓዘነን እየን ዝዛረባ። ዘጋጠመን እየን ዝዛረባ። ገሌና እቲ ንዛረቦ እዚኣ ክብላ። ዝበዝሐ እዋን ግዜ ምስ ተሕልፍሉ ሰብ፣ ዝበዝሐ እዋን ዘረባኹም ሓደ እዩ። ገሊኡ ኮምፕሌን ጥራይ ክገብር ድሕር ውዕል ኮይኑ፣ እቲ መዛርብትኻ the same። ክልቲኹም ሓደ ኢኹም ማለት እዩ። ፈቲኹም ጸሊኹም። እቲ መዛርብትኻ፣ እቲ ዝበዝሐ ግዜ ተሕልፈሉ ከማኻ እዩ። ሩትን ናኦሚን ብሓንሳብ ግዜ ከሕልፋ ከለዋ፣ ሳብጀክተን ሓደ እዩ። ኩሉ ዘረበን ሓደ እዩ። ሓድሽ ነገር የብለንን። ስንፍና ይመሓላለፍ እዩ፣ ኣሕዋተይ። ድኻም ይመሓላለፍ እዩ። ኮምፓኒየን ይደሊ እዩ ድኻም። ደኺምካሲ ምስቲ ምሳኻ ዘሎ ክትደክም ትኽእል ኢኻ። ዕላልካ ሓደ፣ ዘረባኻ ሓደ፣ ተግባርካ ሓደ፣ ነገርካ ሓደ፣ ኩሉ ከምኡ ኢኻ ትኸውን። ናኦሚ ምስ ሩት ከምኡ ኮይኑ። ልብሲ ድኻም፣ ልብሲ መበለት፣ ልብሲ ሰብ ምስኣን፣ ልብሲ በይንኻ ምዃን ዝለበሳ ሰባት ነይረን። እግዚኣብሔር ክበጽሐን ደልያ እኮ ይኾና እየን። እግዚኣብሔር ክዝክረን እኮ ይደልያ ይኾና እየን። ግና ልብሰን ከይቀየራ እግዚኣብሔር ኣይበጽሐን። ሎሚ ኣሕዋተይ፣ ኣብ ማእኸልና እግዚኣብሔር ክበጽሐኩም እንተ ደኣ ደሊኹም፣ ልብስኹም ክትቅይሩ ኣለኩም። ልብሲ ውርደት ክትቅንጥጥዎ ኣለኩም። ከይኣለናዮ ልብስና እግዚኣብሔር ኣይበጽሐና እዩ። እግዚኣብሔር ዝበጽሐና እግዚኣብሔር ኣብ ጥቓና ዝቐርብ፣ እግዚኣብሔር ነገራትና ዝፍውስ፣ እግዚኣብሔር ሓይሉ ኣብ ማእኸልና ዝገብር፣ እግዚኣብሔር መንፈስና ዘሐይሎ፣ እግዚኣብሔር ኣብ ማእኸል እዚ ጉባኤ እዚ ብዙሕ ነገር ክገሃድ እንደሊ እንተኾይንና ልብስና ክንቅይር፣ ልብስና ክንቅይር ይግበአና። ክልቲአን ሓደ ዓይነት ሽግር ዘለወን ሰባት፣ ሓደ ዝዕላለን፣ ሓደ ዝጭንቀን፣ ሓደ ዝመከረአን እየን ማለት እዩ። ስለዚ እንተ ደኣ ክወፅእ ደሊኻ ልብስኻ ክትቅይር፣ መሓዛኻ ኢኻ ትቕይር፣ ዓርክኻ ኢኻ ትቕይር። ናብቲ ቃል ኣምላኽ ዝሕግዘኩም ሰብ፣ ናብቲ ናይ እግዚኣብሔር ነገር ዘርእየኩም ሰብ ናብኡ ውፁ ኣሕዋተይ። ልብስኻ ክትቅይር ተኾንካ ትሓልፍ ኣለካ፣ ሓለፍ ክትብል ኣለካ፣ ክትወፅእ ኣለካ፣ ካብ ዝለመድካዮ ነገር ክትእለ ኣለካ ማለት እዩ። እንተ ደኣ ምስ ብርቱዕ ሰብ ከይድካ ብርቱዕ ልብሲ እናለበስካ ትኸይድ። ናይ ሓጎስ ልብሲ ዘለዎ ሰብ ድሕር ደኣ ምሳኻ ኣሎ፣ ሓጎስ እናለበስካ ትኸይድ። እቶም 12 ነታ ምድሪ ክስልይዋ ምስ ከዱስ፣ ካብቶም 12 እቶም ክልተ ጥራይ እንታይ ኢሎም? ኣጸቢቕና ንኽእላ ኢና፣ ክንድይብ ኣለና። እቶም 10 ኸ? ንሕና ኣብ ቅድሚኦም ኢሎም። ከም ምንታይ? ከም ኣንበጣ ኢና ኢሎም። ኣመሓላሊፎም እቲ ህዝቢ ሲ ራዕዲ ወሪድዎ። ኣይንኽእላን ኢና ኢሎም። ብጀካ ኢያሱን ካሌብን። መካይድትኻ ሲ ከልብሰካ ይኽእል እዩ ማለት እዩ። ምሳኻ ዘሎ ሲ ከልብሰካ ይኽእል እዩ ማለት እዩ። ኣንበጣ እየ ተልካ ኣንበጣ ትኸውን። ኖ፣ እግዚኣብሔር ይገብር እዩ፣ እግዚኣብሔር ከሕልፈኒ ይኽእል እዩ ተልካ ትሓልፍ። ካብ እግዚኣብሔር እኮ እዩ። ነዚ ኣሽሓት ህዝቢ ኣብ ምድረ በዳ ኣንበጣ ኮይኑ ዘሎ። ኖኦምን ሩታን ይነብራ ኣለዋ፣ ግን ዘይምንባር ናብራ እየን ዝነብራ ዘለዋ። ምስ ሰብ ኣይራኸባ፣ ካልእ ኣይወፃ፣ መንፈሳዊ ፕሮግራም ኣይከዳ፣ ኣብ ኩሉ ነገር ኣይሳተፋን። ንምንታይ? እቲ ዝምድና ዘለወን እሱ ኮይኑ ማለት እዩ። ክንወፅእ ኣለና ኣሕዋተይ። ብውሽጠን እየን ሞይተን። ናይ ውሽጢ ነገረን ኩሉ እዩ ሞይትወን ማለት እዩ። ዕላለን ሓደ ኮይኑ፣ ተግባረን ሓደ ኮይኑ፣ ነገረን ኩሉ። ሩት ሓደ ዕድል ክመፀላ ከሎ እንታይ እዩ ነይሩ? ቦኣዝ ዘመድና ዶ ኣይኮነን ኢላ። ስለዚ ካብኡ ዘርኢ ክትተኽሊ ትኽእል ኢኺ እያ ትበሃል ዘላ ማለት እዩ። ዘርኢ ክትተክል እንተ ደኣ ኮይና ናይ ሓዘን ልብሲ ከይዳ ኣነ እኮ ዘመድካ እየ ተኢላቶ ዝገበረቶ ነገር ራእዩ። መጀመርያ እንታይ ይብል? ተሓፂባ፣ ዳሕራይ ተለኸያ፣ ሳልሳይ ክዳን ተኸዲና። ክዳን ዝተኸደነቶ ቤስት ዝበለፀ። ስለዚ ሩት ድማ ክትስሕቦ እንተኮይና እንታይ ክትገብር ነይርዋ ማለት እዩ? ትሕፀብ ኣለዋ፣ ዘይቲ ክትልከ ኣለዋ፣ ኮተኹልዓል ኣለዋ ማለት እዩ። ንመርዓ ትኽደኖ ክዳን ኣኪባቶ ዝነበረት ተኸዲና። ኣበይ ነይሩ እዚ ኩሉ ግዜ? እንድዒ ኣቐሚጣቶ ነይራ። ሓንቲ ክዳና እያ ኮይና ነይራ ማለት እዩ። ህይወታ ስለ ዘይተለወጠ፣ ልብሳ ስለ ዝተባላሸወ ሓደ ዓይነት ክዳን ተኸዲና ትኸይድ ነይራ። ግን ክዳን ከዓ ነይርዋ እዩ። ክዳና ተኸዲና ከይዳ። ቦኣዝ ድማ እንታይ ገይርላ? ርእይዋ፣ ስጋዕ ድበልዕ ተጸጊያቶ፣ ብእግሩ ከይዳ ደቂሳ፣ ዘርኢ ሂብዋ እግዚኣብሔር። ንዳዊት ሲ ኣባ ሓጎ ዝኸውን ወሊዳ፣ ብእሰይ ኣምፂኣ ማለት እዩ። እግዚኣብሔር ሓደ ሓደ እዋን ናብ ገለ ነገር ከሕልፈና ንደሊ እሞ፣ እግዚኣብሔር ናብቲ ከሕልፈና ዝደለየ ከይንበፅሕ ግና እቲ ለቢስናዮ ዘለና ካብቲ ዘለና ኣከባቢ ኣይንወፅእን። ካብ ዘለኹሞ ኣከባቢ ውፁ ኣሕዋተይ፣ ካብ ዘለኹሞ ልብሲ ውፁ። ግዜ ኣያሕለፈን ኣሎ። እግዚኣብሔር ተሓፂብና፣ ፀሪና፣ ተቐቢእና ኣብ ቅድሚ እግዚኣብሔር ክንመፅእ ይደሊ ኣሎ። እግዚኣብሔር ሽዑ መንፈሱ ኣብ ማእኸልና ዘፍስስ። ከይፀረና ከለና፣ ከይተሓፀብና ከለና፣ ክዳንና ከይቀየርና ከለና እግዚኣብሔር ኣይበፅሐና ኣሎ። እግዚኣብሔር ዝበፅሐና በረኸትና ነባሪ ዝኸውን፣ ተባሪኸ እንዳበልና ተሓጒስና ፈዊስና እንወፅእ እንተ ደኣ ተሓፂብና፣ እንተ ደኣ ተለኺና፣ እንተ ደኣ ልብስና ቀይርና እዩ። ካብቲ ዝነበራ ጭንቀት፣ ካብቲ ዝነበራ ሕፍረት፣ ካብቲ ዝነበራ ሽታ ሞት፣ ካብቲ ተስፋ ምቑራፅ፣ ካብ ኩሉ እያ ተሓፂባ። ሽዑ ደሳግረካ እግዚኣብሔር፣ ሽዑ እዩ ናብቲ ዝበለፀ ዘሕልፈካ። ግዜ ኣይሓለፈን ኣሎ። ንምንታይ እዮም ዮሴፍን ሩትን ነቲ ልብሲ ባዕሎም ለዊጦም? ንምንታይ? ነዚኣ ክንምልሳ እንተኮይና ናይዚ በርጤሜዎስ ዝተባህለ ሰብኣይ ዓይነ ስውር ዝገበራ ነገር ኣገዳሲት እያ ማለት። እቲ ልብሲ እግዚኣብሔር መፂ ይኮነን ዝልብሰካ፣ ባዕልኻ ኢኻ ትቕይሮ፣ ባዕልኻ ኢኻ ትድርብዮ፣ ትወፅእ ትኽእል ባዕልኻ ኢኻ። ኢኒሽቲቭ ከይወሰድካ መጀመርያ ከይተበገስካ እግዚኣብሔር ኣይሰርሕን ኣሕዋት። ንስኻ እዚ ገዲፈ ኣለኹ በቃ፣ ሕጂ ንእግዚኣብሔር ወፌ ኣለኹ፣ ርእሰይ ሂበ ኣለኹ፣ ክልወጥ እየ፣ ከምዚ ክኸውን እየ ክትብል እንከለኻ ሽዑ እግዚኣብሔር ይሰርሕ። ከይበልካ እንከለኻ ፈፂሙ ይሰርሕን እግዚኣብሔር። እዚ በርጤሜዎስ ዝተባህለ ዓይነ ስውር ኩልኹም ትፈልጥዎ ኢኹም። የሱስ ይሓልፍ ኣሎ ምስ ሰምዐ ዝተፈወሰ እዩ። ናይ ለማኒ ልብሲ እዩ ለቢሱ። ናይ ለማኒ። እቲ ቀዳማይ ናይ ቤት ማእሰርቲ ልብሲ፣ ብሓይሊ ትለብሶ ልብሲ። እቲ ካልኣይ ናይ ምንታይ ለቢሳ? ናይ ሓዘን ልብሲ፣ ናይ ብሕታውነት ልብሲ፣ በይንኻ ምዃን ልብሲ። ሳልሳይ ከ ናይ ምንታይ ልብሲ ለብስ ኣሎ? ናይ ለማኒ ልብሲ፣ ናይ ተጸባይ ልብሲ። ቃል ኣምላኽ እታ ጥቕሲ ኣብ ማርቆስ ምዕራፍ 10 ተጻሒፋ ዘላ ረኣይዋ እሞ ንምንታይ ጽሒፍዋ? ልብሱ ደርበየሉስ ንምንታይ ጽሒፍዋ? ቃል ቃል ኣምላኽ ኣገዳሲ ተዘይከውን ኣይምተጻሕፈን ኣብኡ። ስለዚ እታ ልብሲ ኣብ ማሪቆስ ምዕራፍ 10 ዘላ ኣገዳሲ ስለ ዝኾነ እቲ ቃል እግዚኣብሔር ኣቐሚጥዋ ኣብኡ። ጥቕሲ 50፣ ተንሲኡ ባርኖሱ ኣውፂኡ ናብ የሱስ መፀ እዩ። መጀመርያ ተንሲኡ፣ ካልኣይ ባርኖሱ ኣውፂኡ፣ ደርብያ ትብል ኣብ ካልእ፣ ሳልሳይ ድማ ናብ የሱስ መፀ። ኣብ ኣፍ ደገታት ያሪኮ ኮይኑ ነዊሕ እዋን እዩ ዝልምን ነይሩ ሰብኣይ። ነዊሕ ዓመት። ዓይነ ስውር እዩ፣ ክሰርሕ ኣይክእልን። ዕድሉ ዘላቶ እንታይ እያ? ምልማን ጥራይ እያ። እንታይ ዓይነት ክዳን ክደኑ? ባድላ ተኸዲኑ፣ ካራባታ ኣሲሩ፣ ገለ ዝልምን ርኢኹም ኣለኹም እዮም። ሕጂ ምናልባት ከይህሉ እምበር ቀደም ኣይነበረን። ክልምን ተኾይኑ ሲ ክሻ በቃ ብጣዕሚ ዘደንግፀካ ሕማቕ ክዳን እዩ ዝኽደን። ለማኒ ዝኽደኖ ክዳን ንፈልጥ ኢና። ከምኡ ዝተኸድነ ሰብኣይ እዩ እዚ። ናይ ልመና ክዳን ዝተኸድነ እዩ። ሰብ ርኢ ኣቢልዎ ሲ ለማኒ ምዃኑ ይፈልጦ ከሎ። ምኽንያቱ ብምንታይ እዩ ዝፈልጦ? ብልብሱ። በቲ ባርኖስ በቲ ተኸዲንዎ ዘሎ ኣብ ደገ ስለ ዝሓድሩ ዓቢ ጃኬታት፣ ዓቢ ከማምቖም ዝኽእል ሳንጣታት እዮም ዝስከሙ። ገዛ የብሎምን እያ ክልምኑ ኣለዎ። ክንቀሳቐስ ኣይክእልን እዩ። በቃ ኣብ ሓደ ቦታ ኮይኑ ክልምን ኣለዎ። ትፅቢቱ ካብ መን እዩ? ካብ ካልኦት እዩ። ሎሚ ለይቲ ክሓድር ተኾይኑ ሲ ካልኦት ክህብዎ ኣለዎም። በቃ ናቱ ህይወት ክመርሕ ኣይክእልን እዩ ሰብ እዚ። ገሌና እኮ ከምኡ ኢና። ህይወትና ሲ መፂኦም ገሊኦም ከምዚ ክትከውን ኢኻ፣ ከምዚ ክትገብር ኢኻ ተደኢሎምና ንነብር ኣይኮንና። ናይ ልማኖ ልብሲ ዝተኸደንና። እግዚኣብሔር ናይ ልማኖ ልብሲ ክነውልቆ ይደሊ። ክንኣልዮ እዩ ዝደሊ ዘሎ እግዚኣብሔር። እስራኤላውያን ክልተ ዓይነት ክዳን ከም ዝኽደኑ ትፈልጡ ኢኹም። እቲ ሓደ እቲ ናይ ውሽጢ ክዳን ዝበሃል ኣሎ፣ ብላዕሊ ድማ እቲ ባርኖስ ማለት እዩ። ሕጂ እዚ ሰብኣይ እቲ ባርኖስ እቲ ብላዕሊ ዝኽደኖ ንዑ እዩ ዝድርቢ ዘሎ። ዳዊት ክዝምር እንከሎ፣ ከምልኽ እንከሎ ሲ ሜልካ ንመን እያ ሪኣ ማለት እዩ? ርሑ ኮይና ዝበለስ ንኤና እዩ? ነቲ ናይ ላዕሊ፣ ነቲ ባርኖሱ፣ ነቲ ናይ ክብሪ ክዳን ንዑ እዩ ኣውፂኡ እምበር ብውሽጢ ክዳን ነይርዎ። ጥራሕ ዕርቃኑ ኣይኮነን። ስለዚ እዚ ሰብኣይ እዚ ተፀባይ፣ በቃ ብርእሱ ክሓድር ዘይክእል። ክንደይ ሰብ ኣለና ከምኡ ዝኾንና ተፀበይቲ፣ ረድኤት ጥራይ ንደሊ፣ ባዕልና ገለ ንገብር ዘይመስለና። እግዚኣብሔር እኮ ካብ ከምዚ እኮ የኸውፀና ደሊ፣ ካብ ልብሲ ምፅባይ። ንስኻትኩም ኢኹም ተፀበይቲ ናይቲ ልብሲ ጥራይ ክትኮኑ ዘይብሉ። ባዕልኻትኩም ነቲ ልብሲ ደርቢኹም ሲ ባዕልኻትኩም መሰረት ክትተኽሉ ኣለኩም። ተፀበይቲ ጥራይ ክንከውን ኣይግበአና። ነቢያት ብዝበሉና ተፀበይቲ ክንከውን ኣይግበአና። ልዕሊ ነቢያት ዝኸይድ ቃል እግዚኣብሔር ኣሎ። ልዕሊ ዘይፈርስ፣ ዘይወድቕ፣ ዘይሰዓር ቃል እግዚኣብሔር ኣሎ። ሎሚ ዝኸውን ዘሎ ግና ተፀባይ፣ ረድኤት ተፀባይ ይኹን ምኻድ። ናይ ረድኤት፣ ናይ ልመና ልብስኹም ኣውልቕዎ። ናይ ነቢያት ምፅባይ ልብስኹም ኣውልቕዎ ኣሕዋተይ። እግዚኣብሔር ብርእስኹም ክትሓድሩ ደልየኩም ኣሎ። ብቓል እግዚኣብሔር፣ ንቓል ኣምላኽ ክትፅበዩ። እዚ ሰብኣይ እዚ ሓግዙን እንዳበለ እዩ ዝነብር ንብል ኣለና። ኣብ ሓደ ቦታ እዩ ዝልምን፣ ተፀባይ በቃ ተስፋ ዘይብሉ፣ ምንም ክገብሮ ዝኽእል ዘይብሉ እዩ ማለት እዩ። መጻኢ ህይወቱ ሰባት እዮም ዝውስኑ። ተሂቦሞ ይሓድር፣ ተደሂቦሞ ኸ ይሓድር። ሕብረተሰብ ዝነዓቖ እዩ። ኣብቲ ሕብረተሰብ ኮ ዝተነዓቐ እዩ። ዝተሓተ ደረጃ ዘለዎ ኮይኑ። ብምንታይ እዩ ሪኦ ማለት እዩ? ሰብ ብልብሱ። ሰብ ኣይኽብሮን እዩ። ድላይ እዩ ዝፀርፎ፣ ድላይ እዩ ዝምልሰሉ። መንፈሱ ዝተሰብረ፣ ዝተጎድአ፣ ማንም ምንም ተስፋ ዘይብሉ፣ ንእሽተይ ኮነ ዓቢ ዝንዕቆ፣ ንእሽተይ ኮነ ዓቢ ዝፀርፎ ሰብ እዩ። ግና ሓደ መዓልቲ መፂሉ የሱስ፣ ሓደ መዓልቲ፣ መዓልቲ መፂኣት፣ ሓደ መዓልቲ ልብሱ ዝቕየረሉ መፂሉ፣ ሓደ መዓልቲ እግዚኣብሔር ዘተንስአሉ መዓልቲ መፂሉ፣ ሓደ መዓልቲ መፂሉ። ኣሕዋተይ፣ ሎም መዓልቲ መፂልና ኣሎ እግዚኣብሔር። ካብ ናይ ልማኖ ልብሲ ከውፀና፣ ካብ ናይ ተፀባይ ልብሲ ከውፀና፣ ካብ ናይ ቤት ማእሰርቲ ልብሲ ከውፀና፣ ካብቲ ናይ ሓዘን ናይ ጓሂ ልብሲ ከውፀና። የሱስ ክመፀሉ እንከሎ ዕረቱ ጥራይ ኣይኮነን ክፍውስ መፂኡ፣ ዓይኑ ተፈዊሱ፣ ካልኣይ ከ ልማኖ ኸዓ ገዲፉ ባዕሉ ክነብር ጀሚሩ። ርእሱ ክኢሉ፣ ኣታዊኡ ፈሊጡ፣ ዝደለዮ በልዕ፣ ዝደለዮ ገብር ጀሚሩ ማለት እዩ። ኣብ ፅሑን የለን ኮይኑ ማለት እዩ። ናይ ልማኖ ልብሲ እኮ life is not fair ኮይና ንብል። በዓል ክስቶ ደኣ ከምዚ ኮይኖም ንብል፣ በዓል ክስቶ ደኣ ኣብዚ በፂሖም ንብል፣ በዓል ክስቶ ጥራይ ድዮም ዘገልግሉ፣ በዓል ክስቶ ጥራይ ድዮም ዝምርዓዉ፣ በዓል ክስቶ ከምኡ ኮ እዩ ዘብለካ ናይ ልማኖ ልብሲ። ብዛዕባ ርእስኻ ደይ ትሓስብ ኮይኑ ይገብር። ካብዚ ክንወፅእ ይደልየና ኣሎ እግዚኣብሔር። ኣምላኸይ ኣለዎ ንዓይ ዝኸውን፣ እግዚኣብሔር ንዓይ ዝኸውን ተስፋ ኣለዎ፣ እግዚኣብሔር ንዓይ ዝኾነ መዓልቲ ኣለዎ ክንብል ኮ ይደሊ ዘሎ። እዚ ኩሉ መዓልታት ልምን ነይሩ ሲ ሓንቲ መዓልቲ እያ መፅያ። ነታ ዝመፀት ዕድል ግና እንታይ ገይርዋ? ተጠቂሙላ። የሱስ ክመፅእ እንከሎ እዞም ኩሎም እንታይ ሰብኣይ፣ ምኽንያቱ ኩሉ ግዜ ይፀርፍዎ፣ ብሕብረተሰብ ዝተናዕቀ እዩ ነይሩ ኢለኩም ኣለኹም። ከምኡ መሲልዎም ሽዑ ኸዓ እንታይ ኢለኩም? ሰብኣይ መን እዩ ዝሓልፍ ዘሎ ኢሉ ይሓትት መጀመርያ። የሱስ ይሓልፍ ኣሎ። ክፅውዖ ደልዩ፣ ክፅውዖ እንከሎ ሽዑ የሱስ፣ የሱስ፣ የሱስ ክብል ከሎ ስቕ በል፣ ስቕ በል ኢሎም። ምኽንያቱ ዝተናዕቀ ሰብ እያ። ዓቢ ኮነ ንእሽተይ ስቕ በል እዮም ዝብልዎ ነይሮም። ሎሚ ኢሉ እዚ ሰብኣይ፣ ዋላ ሱቕ በል በሉኒ ደኣ እምበር ሱቕ ዝበልክዎ ዘመን ይኣኽለኒ። በቃ ሓንሳብን ንሓዋሩን ወፅየ የሱስ ኢለ ክፅውዕ እየ። በቃ ሓንሳብን ንሓዋሩን ናይ መወዳእታ በቃ ነዚ የሱስ ዝበሃል ፀውዐ ፈውሰይ ክረክብ እየ፣ ልብሰይ ክቕንጥጥ እየ ዝብል ዘሎ። በቃ ሓንቲ ፀውዐ ይኣኽለኒ እዩ። በቃ ዓይነይ ዓዊረ ይኣኽለኒ፣ ባርኖሰይ ተኸደንኩ ይኣኽለኒ። ስለዚ በዛ መዓልቲ እዚኣ ትሓልፈኒ የብላ። ሱቕ በል ዋላ እንተበልዎ ሰብ ዝበለ ይበል ብዘየገድስ በቃ እዛ ዕድል እዚኣ ክትሓልፍ የብላ። እግዚኣብሔር ክጥቀመላ ደልዩ ኣሎ፣ ክጥቀመላ እዩ። ካብዛ ልማኖ ክገላገል ኣለኒ፣ ብርእሰይ ክሓድር ኣለኒ። ሎም መዓልቲ እግዚኣብሔር ከምኡ ግበረልኩም ኣሕዋተይ፣ የገላግለና። በቃ ካብ ትፅቢት ካልኦት ንገላገል፣ ካብ እግዚኣብሔር ጥራይ ንፅበ ሰባት፣ ልብስና ቀንጢጥና ሓድሽ ልብሲ ዝለበስና ክንከውን። ኣነ ንሰባት ኣይኮንኩን ዝሓትት ዘለኹ፣ ንኣምላኽ እየ ዝሓትት ዘለኹ። በቃ እዚ የሱስ ዝበሃል እየ ዝሓትት ዘለኹ። ሽዑ የሱስ መን እዩ ዝፅውዕ ዘሎ ኢልዎ። የሱስ መን እዩ ዝፅውዕ ዘሎ ጥራይ ኣይኮነን፣ ፀውዕዎ ኢልዎ፣ ናብዚ ምፃእ ኢልዎ። እቶም ኩሎም ሰባት ተኣኪቦም ዝነበሩ ዓጊቶሞ እዮም ነይሮም። ክርኢ ኣይክእልን እዩ ነይሩ፣ ዓይነ ስውር እዩ። በየን ከም ዘሎ የሱስ እውን ይፈልጥ ኣይመስለንን ኣነ። ናብኡ ከይድ ተኮይኑ እንታይ ገይሩ ማለት እዩ? ተንሲኡ መጀመርያ ኮፍ ኢሉ እዩ ዝልምን እያ፣ እንቀሳቐስ ኣይክእልን እዩ። መጀመርያ ተንሲኡ ትወፅእ እንተኾንካ ባዕልኻ ኢኻ ትተንስእ። ባዕልኻ ደው ትብል ኣብ ቅድሚ እግዚኣብሔር። እግዚኣብሔር ከምዝን ከምዝን ነይሩ ነገረይ፣ ሎሚ ግን ኣብ ቅድሚኻ ደው ኢለ ኣለኹ፣ ሎሚ ተንሲአ ኣለኹ ትብል ማለት። ሽዑ ባርኖሱ እንታይ ገበረ? ሰንደወ። ስንድዎ ሽዑ ናይ ልማኖ ዝነበረ ነገርካ ሰንዲኻ፣ ልብስኻ ሓዘን ዝነበረ ሰንዲኻ፣ ሕማቕ ዝነበረ ኩሉ ደርቢኻ፣ ቁጥዓ ዝነበረ ደርቢኻ ኢኻ ናብ እግዚኣብሔር ትመፅእ። ሽዑ ተንሲኡ ጥራይ ኣይኮነን፣ ባርኖሱ ኣውፂኡ ናብ የሱስ መፀ። መጀመርያ ናብ የሱስ ከይመፃኻ፣ መጀመርያ ዘለካ ነገር ገዲፍካ ናብ እግዚኣብሔር ከይመፃኻ ኣይትውሰድካ። ክፍውስ ልማንኡ ክገድፍ ናበይ ክመፅእ ነይርዎ? ናብ የሱስ ክመፅእ ነይርዎ። ናብ የሱስ ክመፅእ ነይርዎ። ልብሱ ደርቢ ናብ የሱስ መፂኡ። ተንሲኡ ናይ ልማኖ ልብሲ ደርቢ ይኣክል ምልማን ኢሉ ማለት እዩ። ለማኒ ይከውን እየ ድሕሪ ሕጂ፣ ሰብ ኣይለለየንን እዩ ብባርኖሰይ ኢሉ ማለት እዩ። ስለዚ ዳ ተፀባይ እንድዩ ኣይብልዎን እዮም ማለት እዩ። ቆልዓ ዘርከበ ኣየላግፀሉን እዩ ማለት እዩ። ሕብረተሰብ ዝንዕቆ ዝነበረ ኣብቂዑ እዩ ማለት እዩ። ሎም መዓልቲ ባርኖስኩም ደርቢኹም ብክብሪ እግዚኣብሔር ከውፅእ እዩ። እግዚኣብሔር ከምኡ እዩ ዘኽብር ኣሕዋት። ሓንቲ ሲ ናብ የሱስ ምፃእ፣ ናብ የሱስ ምፃእ፣ ባዕልና ኢና ንመፅእ። እምበኣር ልብሲ እዚ ካብ ኮነ፣ ሓሳበይ ይጥርንፍ ኣለኹ ሕጂ። እግዚኣብሔር ልብስኹም ቀይሩ ይብል ኣሎ። ሎም መዓልቲ እግዚኣብሔር ልብስኹም ቀይሩ። ናይ ደገ ልብሲ ይኮነን፣ ማርክ ተኸደን ሰከንድ ሃንድ ተኸደን ኣየገድሶን እግዚኣብሔር። ናይ ደገ ይኮነን፣ ናይ ውሽጢ ልብሲ። እቲ ኣብ ውሽጥና ዘሎ ቅርሕንቲ፣ ሻራ፣ እቲ ሕማቕ ነገር፣ እቲ ሓጢኣት ዝበሃል ነገር ልብሲ፣ ንሱ እንታይ ይግበርዎ? ደርብይዎ እዩ። ሓድሽ ልብሲ፣ ናይ ቤት ማእሰርቲ ልብሲ፣ ተስፋ ዘይህብ ልብሲ፣ ክትከደሉ ቦታ ዘይህብ ልብሲ ንዑ ደርብይዎ። እቲ ናይ ሓዘን ልብሲ፣ ኩሉ ግዜ ትሕቲ ሕብረተሰብ ገይሩ ዘርእየካ ልብሲ ንዑ ደርብይዎ፣ ቀይርዎ ዝብል ኣሎ እግዚኣብሔር። ነቲ ናይ ልማኖ ልብሲ፣ ካብ ሰብካ ንታሕቲ ገይሩ ዘርእየካ ልብሲ ንዑ ደርብይዎ እዩ ዝብል ኣሎ እግዚኣብሔር። መፅሓፍ ቅዱስ እንታይ ኢሉ ኣብ ሓደ ፅሑፍ? ክዳንኩም ኣይኮነን ኢሉ። ኦኬ? እንታይ ደኣ? ልብኹም ቅደዱ ኢሉ። እግዚኣብሔር ሕጂ ቀይሩ ክብለና ከሎ ሲ ክዳንና ንቐይር ኣይኮነን። ፅቡቕ እዩ ክዳንካ ምቕያር፣ ግን ልብኻ ከም ዮሴፍ ተለዊጥና ናብ ሓድሽ ምዕራፍ ክንኣቱ መታን እግዚኣብሔር ልብስኹም ቀይሩ ይብል ኣሎ። ሓድሽ ነገር ክንጅምር መታን እግዚኣብሔር ልብስኹም ቀይሩ ይብል ኣሎ። እግዚኣብሔር ከም ሩት ልብስና ካብቲ ብሕታዊ፣ ካብቲ ክፉእ፣ ካብቲ ከቢድ ናብራ ወፂና ናብ ናብራ ምትካል፣ ናብ ሓድሽ ነገር ክንሰጋገር ልብስኹም ቀይሩ ይብል ኣሎ እግዚኣብሔር። ከምቲ በርጤሜዎስ ዕውር ነይሩ ተፀባይ ሰብ ዝነበረ፣ ዕውር ነይሩ ብልማኖ ህይወቱ ዘሕለፈ፣ ሎሚ ግና እግዚኣብሔር ሱቕ ዝበልክዎ ኣኽለኒ፣ ሓድሽ ነገር ክጅምር እየ፣ ሓድሽ ነገር ካብ እግዚኣብሔር ክቕበል እየ ኢልኩም ልብስኹም ቀይሩ ይብል ኣሎ እግዚኣብሔር። ብዝጸንሐና መደባት ተባሪኽኩምን ተማሂርኩምን ክትኮኑ ጸሎትና እዩ። ብቐጻሊ እትህቡና ሓሳባትን ርእይቶታትን ድማ እግዚኣብሔር ይባርኩም። ከከም ኣድላይነቱ ድማ ነቲ ዘድሊ ለውጥታት ክንገብር ኢና። ብቐጻሊ ናይዚ ኣገልግሎት እዚ ተጠቀምቲ ንምዃን ኣብ ናይ ዩትዩብ ቻነልና ቤተሰብ ክትኮኑ ትኽእሉ ኢኹም። ኣብ ቀጻሊ ክሳብ ንራኸብ እግዚኣብሔር ይባርኩም። ሰላም።